ፌቨን ሳህለ ካብ ከመይ ዓይነት ስድራ ቤት ኣወፀ? ኣብ ኢትዮጵያ ኣዲስ ኣበባ 6 ኪሎ ሰፈር ተወሊደ 98 ከዓ ምስናይ ወያነ ኣገርግር ተሰጊ ከመፀ ማለት ተሰጊና መፂና ክንደይ ዓመት ጌርክልካ ሞያ ሰነ ጥበብ? ብልክዕ ክንዚኦ ክብለይ ክእነይ ግን ከባቢ 13 ዓመት ገለ ገይረ ኣለኹ። ፌቡ ብዙሕ ግዜ ምስ ደቂ ተባዕትዮ ትረኣይኸ ኣላልያትና ምስ ህዝበይ ትብለያ ፊልም ኸ ተኸታታሪት ፊልም ወይ ሰብ ደቀ እንታይ ዓይነት ካራክተር ኢካ ስክና ይርክቦ? ሓሳዊት በዓል ቤት ክኾን ትደልየ ወዲ ከመይ ዓይነት ቁመና መልክዕ ማለት እየ ባህሪ ጠባይ ከለዎ ትደልየ? ኣብ ውሽጣ ዘሎ ሓይልን ዓቕምን ግዜ ተትህቦ ነራ ብፍላይ ልዕሊ ዝኾነት ተዋሳዒት ፀብለል ክትብል ትኽእል እያ። ኣብ ታሪኸይ ሲ ክልተ ኣዝየን ሓያላት ተዋሳዕቲ ኣለዋኒ ወይ ክልተ ኣዝየን ንፉዓት ትምካሐለን ዋላ ካልእ ነገረ ንግድፍ ኣቢልካ ዝየን ክሳተፋ ኣለዎ ንትብለን ተዋሳዕቲ ፌቨንን ወይ ናረግን እየን። ዝበዝሐ ገንዘብ ተኸፊል ክስራሕ ያ ፊልማ ዋጋ ኣይትሓተኒ ፌቨን ውልፍታት ኣለክዶ? እዋ ፌቨን ሳህለ ኣብ ስራሕ ብዙሕ ግዜ ትጠልም ወይ ትዱንግያ እዩ ዝበሃል ሓቂ ሓሶት? ሓቂ። ካብ መጠን ላዕሊ ኮእዩ ዘፍቅረካ ወረግ ብጀካ ከ እንታይ ዝኾን ሰብ እዩ በዚ ነገር ዝሰኣነስ ቅስንት እየ ትብለ በዳይ ብሰነ ጥበብ ገዲፍ ክሲ ጠባቅ ክትኮን ይኸዋለት ኣልኮል ከመይ ኸ ፊልሙ? ከምንየው ነበዛ ልባቢስ ይኾንኩት ባንተው የተነሳ ኣየና ይዓብት ኢልካኒ ካብቲ ፃዕሪ እቲ ተውህቦ ይዓብ ወህቦ ኣዝዮ ሓያል እስኪ ብዛዕባ ማጮሎ ስ ዘለኩ ገፀ ርክና ኣ ከመይ ከመይ ያታ ጠባይ የድሕነና ይደብላ ነገር ኣደን ሓፍት ኤርትራውስ መምህር ይበቃ ኣብ ዓለም ሙሉ ሲ ብፍላይ ኣብ ኣፍሪካ ኣብ ዓለም ሙሉ ተበልና ስምግራን ዘይብሉ መምህር እዩ። ኣብዞም ሕጂ ዝፈርዩ ዘለዎ ሰነ ጥበኛታት እንታይ ትብል የለኪ ካብ ተመክሮኸ ነቲ ዓቕሞም ዲስሬስፔክት ምግባር ከይመስል ምር ደስካላምፁ ንዝተዋህበቶ ገፀ ባህርያት ፅቡቅ ጌር ተንፀባርኦ ፕላስ ሰሪሓ ተስራሕ ከ ኣብ መንጎ ባህሪ ነዳድ ወዲኣትኩም ድያ ተበላሸ ድያ ታክስታይ ክጥሕሉ ተደራሪኩም ኣለኹ ካብ በዓልቲ ቤትካ ናዲኻ ንመምውፃኻ ኣቃወማይ ድኾነ ነገር ክመስት ኣይኮንኩም ደሊ ነረ ናተይ ነገር ሒዛ ክመፅ የደሊ ነረ ኣብ ዝኾነ ድርሰትካ ግን ፌብን ትረየከ ፅሒፍካ ሲ ናይ ኣንታጎኒስት ጠባይ ክትሕዘልካ ትኽእል ናይ ፕሮታጎኒስት ጠባይ ክትሕዘልካ ትኽእል ንዝኾነ ጠባይ ክተንፀባርቆስ ወላ ሓደ ፀገም ዝበሃል የብለ ኣብ ኮሜዲ ከመይ ኮሜዲ ትፍትኒ ኣፍትኒ ፌበን ሳህለ ሸውዓተ መዓልቲ ስጋ ቆሪሳ ተመሲሓ ተደሪራ ዋላ ጣዕመት እውን እንትትበልዖ ኣይምፀልኦቶን ኢሎም ሓቂ ሓሶት ኣይበሎካ ንኤፍ እዚኣ ባዕልካ ንዲካልካ ኣለካ እታ ዝበለፀት ከምዚ ብእዝና ዘይኮነት ብልባ ትሰምዕ ሙያዊት ኢለ ክገልፃ ክልፍ ይብለ ተቕነክ ብቅዱስ ግን ካብ ሰነ ጥበኛታት ሃገርና ብስርሓ ብናብራ ብኹሉ ነገራ ኣብ ስራሓ ኣብ ሂወታ ኣብ ብዙሕ ነገር ብዙሕ መሰነክል ሓሊፈ እያ ፌበን ሳህለ መዓልቲ ሓዳር ደ